ዝኸበርኩም ተመልከትና ኣብ ምክታል ምድላው ሰንበት ምሳና ኢኹም ትርከቡ ከምቲ ቅድም ኢልና እውን እና ተመልከትና ዘቅረብናዩ ዝተፈላለዩ ምድላዋትን ሓበሬታታት ኢና ናብ ተመልከትና ሒዝና ቀሪብና ዘለና ደርፊ ብምእንጋድ ኢና እውን ናይ ምድላው ሰንበት ምሳና ጀሚርናዮ ዘለና። ብዛዕባ ኣንበጣ ኢና ክነውግዕ ተፈላማይ ወግዕና ዝኸውን ብፍላይ ኣብዚ ሰሙን ክልተ ሰሙን ዝተዋዓዊዑ ዘሎ ብዛዕባ ኣንበጣ እዩ። ብዛዕባ ኣንበጣ ክንጅምር ከለና ግን ኣብ ፌስቡክ ካብ ዝተፃሓፉ ፅሑፋት ሓውሲ ጭርሖ ክንብሎም ንኽእል ኢና ዝተፃሓፉ ኢና ኣብዚ ፅሒፍና ናብ ተመልከትና ክነቕርቦም ኢና። ንዓይ ሓረስታይ ትግራይ ማለት ኣብ ፀገመይ ዘብዒ ሰላመይ ኣብ ጥሜት ዓንጋል ከርሰይ ኮታስ ሓረስታይ ትግራይ ዋሕስ ዓድሎምን ፅባሕን እዩ። ስለዚ ኣብ ዝራእቲ ፃዕራም ሓረስታይ ትግራይ ዝበፅሕ ኪሳራ ምክልኻል ማለት ኣብ ልዕለይ ኣብ ስድራይን መላእ ህዝቢ ትግራይን ክበፅሕ ዝነበረ ሓደጋ ምክልኻል እዩ። ስለዚ ዕስለ ኣንበጣ ንምምካት ንውፈር ይብል። ብጣዕሚ ለገርሙ እዮም። ካብኡም ትመሳሊ እው እንታይ እዩ ካብቶም ኣብ ፌስቡክ ወይ ድማ ኣብ ማሕበራዊ ሚድያ ዘክራኸም ካብ ትመሳሊ እው እንታይ እዩ ኣብ ጎኒ ሓረስታይ ትግራይ ክስለፍ እየ ኣንበጣ እውን ክምክት እየ ዝብል እዩ። እቲ ካልኣይ እው እንታይ እዩ ሓረስታይ ደምሱር ትግራይ ምዃኑ ዝብል እቶም ኣብ ፌስቡክ ወይ ድማ ኤፍቢ ደምሱር ትግራይ እዩ። ስለዚ እዚኣቶም እውን ኣብቶም ኤፍቢ ወይ ድማ ፌስቡክ ዝረኸብና እዮም። ስለዚ ሓቦ ዘስንቁ ቃላት ወይ ድማ ሓቦ ዘስንቁ ሓሳባት እዮም ኣብ ፌስቡክ ናዘለዎ። ብፍላይ እቲ መንእሰይ ትግራይ ከምዚኦም ዓይነት ፅሑፋት ኣብ ፌስቡክ እውን እናፀሓፈ ምፅሓፍ ጥራሕ ከይኮነ ካብቲ ሓደ ጫፍ ትግራይ ናብቲ ሓደ ጫፍ ትግራይ ተጉዒዙ እዩ ምዋል ይከኣል። ብፍላይ ካብ ሽረ፣ ኣክሱም፣ ዓድዋ፣ ዓዲግራት፣ መቐለ መን ክንብል መን ክንገድፉ ተምሃራይ ዩኒቨርሲቲ፣ ፖሊስ ኦርኬስትራ፣ ናይ ኩለን ጋንታታት ትግራይ ደገፍቲ ምስ ማሊኦም እውን እዮም መፂኦም ተሓቦኦም እውን ብጣዕሚ እዩ ዝገርም። ስለዚ ናብዘን ኣብ ዕስለ ኣንበጣ ዝወረርን ከባብታት ብምኻድ ሓድነቶም ጅግንነቶም እውን ዘመስከርሉ እዩ ነይሩ። ብጣዕሚ ደስ ዝብል ነገር ታይ ሕዚ ብፍላይ ኣብዚ ኣብ ዕስለ ኣንበጣ ሓድነት ዝተጋሩ ዝተርእየሉ እዩ። ስለዚ ህፃን ካብ ህፃን ዕድመ እውን ተይፈለየ ብተማሳሊ እውን ከምቲ ቅድም ኢሉ እውን ዓበይቲ ወለዲ ብፍላይ እውን ኣብቲ ኣብ ራያ ኣከባቢ ዝነበረ ብፍላይ እውን ዓበይቲ ንሽቲ እውን ነቶም ዝመፁ ብምግቢ ይኹን ኮታስ ብዝተፈላለየ መልክዑ ነቲ ዕስለ ኣንበጣ ዘባር ዝመፀ ሰብ እሱወ ብዙሓት ክንምለሶ ኢና ምስክርነቶም ከውእናዮ። መቐለ ዩኒቨርሲቲ እውን ምስተምሃሩ መቐለ ዩኒቨርሲቲ ምስተምሃሩ ብምካድ እውን እቲ ዝበፅሐ እውን ብምዕፃድ ከምኡ እውን እቶም ዕስለ ኣንበጣ እውን ብምብራር ነቲ ዝነበረ ኩነታት ምዕዛቡ ብጣዕሚ ደስ ዝብል ነገር እዩ። ብጣዕሚ ደስ ዝብል ብፍላይ ኣነ መናእሰይ ትግራይ ብጣዕሚ ለኹርዕ እውነት ሓደ ሓደ ግዜ ትግራዋይ ምዃንካ ለኹርዐካ ኩነታት ትርእየሉ ኣሎ። ብፍላይ ኣብዚ ዓመት ክልተ ዓመት ሰለስተ ዓመት እዚ እንሪኦ ዘለና ብፍላይ ኣብዚ ዓመት እዚ ሓድነት ተጋሩ ክትርኢ ከለካ ብጣዕሚ እዩ ዘሐጉስ። እሞ ካብቶም ናብ ዕስለ ኣንበጣ ንምምካት ዝወፈሩ ፖሊስ ኦርኬስትራ ቴሌቭዥን ትግራይ ሓዊሱ እውን እዎ ቴሌቭዥንና እውን ብዘጋጣሚ እዚ ኣነ ስራሕ ነይረ ኣጋጣሚ ግን ድማ መሳርሕተይ ስለ ዝኸዱ ዳርጋ ዝኸድኩ ይቆፀረለይ እሞ ካብኣቶም ግን እወ ፖሊስ ኦርኬስትራ እውን ከይዶም ነይሮም ብድምፂ ኣቢሎም እውን የባርዎም ነይሮም። ንምንታይ እዩ ከምኡ ተደልዩ ልብል ነገር ሓበሬታ ከውጉዕናዮም ኣብ ዝነበረ ኩነታት እንታይ ይመስል ከውጉዕናዮም ኣብ ዘለዉ ክመፁ እዮም ማለት እዩ። ስለዚ ፖሊስ ኦርኬስትራ ናብ ላባና ስትምፅ ናብ ስቱድዮ ተወታሙ ንስ ንሪኦም ዳሕና መጻኹም ሓግዘካ ዶ ክብል ለ ስግር እንደ ክልል ኣክል ዝልበዘን እዙ ስራሓሙሽተስራሓሙሽተግሎ ክንዳየ ማለት እዩ ባዕድሓና ፅናሕ ዳሕና ዲሃቱም ባዕድሓን መጻኹም ኢልና ኣለና። ዕድማ ተጋይሽና ስለ ዝኾንኩም ናብዚ ናብ ስቱድዮ ናብ ምምፃኹም ክብረት ይሃበልና ክንብል ንፈቱ ነመስክንፈቱ እስቲ ፈለማ ልባዕልኩም መላእሉ ኢልና መን ክንብል ምክትል ሳጅን ደጎል ኣረጋዊ ይበሃል ኣባል ፖሊስ ኦርኬስትራ ማርሽ ባንድን ክልል ትግራይ እያ። ፅቡቅ ክሳሓፍተይ ኣነ ደ ምክትል ሳጅን ኣዜባ በርና ይበሃል ፖሊስ ኦርኬስትራ ትግራይ። ፅቡቅ እያ ብፍላይ ሕዘም ተቐድም ዘረአና ብቲ ድምፂ እዚ ይኮነ ለንበጣ ላየለ ልሰለለ በር እዩ ኣነ ላፈራዕ ቆየ ነረ እንዳ ድፈ ከየብለኒ ደጊፈ ኳሒዘ ነረ ዝወንበር
በጣም ደስ ይላል። እስቲ ብዛዓቶም መሳርሕታት ሙዚቃ ወንታይ ታየም ድባሉ ንእሽተን ሐበሬታ ለምንታይ ላፍት ናይ እስላም በጣም መከተውን ይሆም ሒስኹምዎም ከይድኹም ነርኹምዎ ለምንታይ እዩ እሱ ተደልዩ ብድምፂ ልጠፍኡሉ ምክንያት ታዩ ሐበሬታ ሜረ ኸይኹምዎ ልብል ነገር ክነውቀ ሽሞ ማለት እዚህ ሙዚቃ መሳርሒ ሱዛፎን ይባሃል ወይ ድማ ቤዝ ቶባ ይባሃል ድራም ይባሃል ዝለላ ምክንያቱም ሁሉም ተዋሂዶም እዮም ጽቡቅ ነገር ልፈጥሩ ስለዚህ ንሕና ተጋርለ ሁሉ ተዋሂድና ብሓድነት ኮይና ጽቡቅ ነገር ከም ንገብር ተስፋ ብምግባር ንገብር ለኢና ንዕወት ለኢና ከምንትን እና ኣቐዲሙ ካብ ራያ ካብ ዓፋር ክልል ገለ እቲ ኢንፎርሜሽን ነርና እዩ ግን ንሕና ከም ኣዚና ንኸዶ ኣብ ኤና ገለላልና ንሃለና ብዚ ኣጋጣሚ ከመስግኖ ዝደሊ ክቡር መራሒና ማለት እዩ እቲ ጀግንነት ዋላ ናመለስ እንትን ይኹን ካብኡ ኣብዚ ለለ ኮማንደር ሙሉ ብመሪሕነት በቃ ቅድሚ ይቅድመና እሱ ኢሉ ቅድመና ነረ ካብቲ እንትን ማለት እዩ ኣብቲ ስራሕ ኣብቲ ነረ በቃ እቲ ሓቦስ ካብኡ ሰኒቕና ኢና እቲ ጉዕዞ እንትጀሚርና ብድምፂ ለለ ክጠፍኡ ኣምልኽኡ ለለ ኣብኡ እቲ ኢንፎርሜሽን ሚድያታት እንትንሪኦ ነበርና ብኡ ኣቢልና ኢና ክብል የለ ዝተፈለየ ነገር ተፈለየ እኳ የብለይ ግናስ ሓቦ ከብለና ንኽእልስ ትግራዋይ ማለትስ ሓደ ዓሰር ቢያንስ ኣብ መለስ እኳስ ዝተናገሮ ነገር ነይሩ እናስ ግዴታ ብድምፂ ክለፀፍእ ስለተባሃልና ግዴታ ከይድና እጃምና ወፂና ኢና እስቲ ብፍላይ ኣብቲ ቦታ ሱ ምርካብኹም ብዙሕ ካብ ኩሉ ከባብታት ትግራይ እዩ ኩሉ እዩ ላብኡ ኸይዱ ተምሃሮ ደገፍቲ ጋንታታት ትግራይ ፖሊስ ኦርኬስትራ ቴሌቭዥን ትግራይ ም ተቕድም ኢልና ላ ዘርዘርና እዩ ነበርና እሞ ናይዚ ኣካል ምዃንኩም እንታይ ተሰሚዐኩም ስ መግለፂ የብለ ኣነ እንታይ ሞየ ክብል ማለት ኩርዓት ኢል ስምዐኒ ሓደ ትግራዋይ ብምዃንካ ልባዕሉ ዝተፈለየ እንትን እኒዎ እዩ ዝተፈለየ ኩርዓት እኒዎ እዩ ዋላ እቶም ካልኦት ተቐዲምካ እቶም ካልኦት ናይና ዋላ ይኹን ዝኾነ ይኹን ግን ትግራዋይነት ካ መጀመርያ በዓልና ማንነትካ ኢኻ ክተኩርዕ ዝግበአካ ሓድነትካ ኢኻ ክተጠናኽር ዝግበአካ ኩሉ ኣጠናኺርካ ለለ ለይትሰግሮ በቃ እንታይ ይብሉ ወለድና ዘይንሰግሮ የለን በቃ ለይስገር ነገር የለ ዝኾነ ይኹን ምክንያቱም ዓላማ እዩ ፅንዓት እዩ ፅንዓት ክህልየና ዝግብኦ ብቲ ፅንዓት ኣቢልና ኢና ኣብ ኩሉ መስመራት ክንብል ንኽእል ክንሳተፍ ወይ ለለ ክንዕወት ንኽእል ብሃሙታት እዩ በቃ ብጣዕሚ በቃ ኣብኡ ነረ በተለይ ቶም ህፃናት ቆልዑት ላድንገፁ ነይሮም ኣጋጣሚ ልክዕ ትነፍሑ ተለኹ ለይፈልጥዎ ስለዝኾኑ ይድንግፁ ካብኡ ሶም ለለ ብዓቕሞም ኣብ ሃይላንድ ጎማ ፀፀር ገይሮም ሽዋሕዋሕ ላበሉ ድምፂ ከም ንጠፍእ እንትላገበሩ ስለዚ እዚ ምንም ኣይኮነ ቅልል በለ እዩ እሽካዕ መስዋእቲ ግን ከም ንኽፍል ለለ ብኣባላት ማርሽ ባንድን ፖሊስ ትግራይን ካብ ባዕሊ ጀሚሩ ኩልና በቃ እሽካዕ መስዋእቲ መስዋእቲ ለስ ይፅበየና ኣሎ እዩ ዝኾነ ይኹን ነገርስ ጠንኪርና ምሰርሕ እየ ትምገብ እስቲ ብፍላይ ምስ ደቂ ኣንስትዮ ተተሓሒዙ ከምቲ ዝረኣናዮ ተስፊት እውን ኣብ ፌስቡክ እውን ዝረኣናዮ ነርና ኢና ኣዴታት እቶም መናእሰይ ነቲ ኣንበጣ ንምምካት እንትጓየዩ ብጣዕሚ ዝገርም ማለት እዩ ተነደታት በቲ ዝረኣተን ላወደመ ግን ፍታ ገዝአን ለላ እንጀራ ውፅአን እየን ልዕለት ሒዛ ነይረን እውነት ሕያውነት ተጋሩ ክንደየናይ ከም ዘርኢ እውን ዝረኣናሉ ኩነታት ኣሎ እሞ እስቲ እቲ ኩነታት እንታይ ይመስል ነይሩ እቶም መናእሰይ ምስ ረኣኹም ከ እንታይ ተሰሚዐኩም ዝብል ነገር እውን ክነውግዕ ካብኡ እውን ዕድመ ከይገደበን ዓበይቲ ኣደታት እውን ምስቲ መንእሰይ ኮይነን ይወያ ነይረን ብሓደ ወገን ካብ ከምዚአን ዓይነት ኣደታት ምፍጣር የሐጉስ ብቲ ሓደ ወገን ለ የሕዝነካ ብጣዕሚ ትሓዝን ስለዚ እስቲ ኣብኡ ነበረኪ ትዕዝብቲ እንታይ ይመስል ነይሩ ትዝብቲ ኣነ ክገልፆ ዝኽእል ማለት እዩ ትግራዋይ ማለት ሓደ ሓቦ ዘለዎ ኣዶ ኳስ ርእናየ ኢና ዓዲ ኣለማጥ ኣከባቢ ርእናየ ኢና ፀባ ክንደይ ነገር ወፂኡስ ንሰብስ ክንደይ እንትን ዘለዎ ማለት እዩ ትግራዋይ ማለት ለለ ሓቦ ዘለዎ በቃ ብኩሉስ ቁሱን ሕዚስ እንኳን ኣንበጣስ ካልለስ ነጥፍ ኢና ሕና እናስ ክንደይ ነገር ፀርና መፅና ኢና ኣንበጣስ በቃ ካልእ ቀሪዩስ ሓቦ ልሕበካስ እዞም ህፃውንትስ በቃ ትሪኦም ተለካስ ሓቦ ሒዝናስ ወፂናዮ ኢና እናስ
ትግራይ ማለት ክገልፆ ሳይኽእል ብፍላይ እውን ሕዝታ እዩ እዚ ሓደ ህዝቢ ትግራይ በንበጣ ዝተወሰነ ግዜ ተፈቲኑ እዩ ብማለ እውን ይከኣል እዩ ህዝቢ ትግራይ ብ መልክዕ እው እንታይ እዩ ሕዚ ብዝተወሰነ መልክዑ ከም ዝተፈተነ ኮይኑ ግን ህዝቢ ትግራይ እንደገና ብሓደ ከምቶም ኣንበጣ ዓሲሎም ዝነበረ ህዝቢ ትግራይ ባዕሉ እውን ዓሲሉ ነተ ኣንበጣ እውን ብምብራር ማለት እዩ። ስለዚ ካብዚ ነገር እንታይ ዝተብሎ ወሰድኩሞ ነገር እኒኦ ሕዚ ንቐፃለ እውን ብፍላይ እውን ከምዚ ዓይነት ነገር ህዝቢ ትግራይ እንደየና ከም ንሓብር ዘንፀባረቀሉ ግዜ ስለዝነበረ እስኻቶም ከም ፖሊስ ኦርኬስትራ ሓደ ኣካል ኢኹም ንህዝቢ እውን ብዝተፈላለዩ መልክዑ መልእኽቲ ሕልፉ ህዝቢ እውን ብዝተፈላለዩ መልክዑ ሓሳብ ተምፅኡ ኢኹም ሞ ስለዚ እንታይ ተማሂርኩም ካብዚ ስ ካብዚ ነገር እዚ እሞ እሺ ኣይ ማለት ኩሉ ከምቲ ዘሎ ኮይኑ ንሕና እኳ ብዓቕምና ኢና ንገልፅ ኣለና እንበይ ምን መግለፂ የለይ ምክንያቱም ሓድነትና ኣብዚ 3-4 ዓመት እዚ ተጠናኪሩ እኒ ደስ ዝብል እዩ ብጣዕሚ ለኩረ እዩ እቲ ሓድነትና ማለት እዩ ሓድነትካ ተጠናኪርካ ጥራሕኻ ኣብ ደስ ዝብለካ ክትበፅሕ ትኽእል እቶም ዕስለን በጣስ ንሕና ለ ዓሲልና ኩሉና ከምኦም ማለት እዩ እሶም ንምጥፋ እዮም ንሕና ለ ልዓወት ኢና ንዓስ ኣለና ልዓወት ንኩሉ ኣብ ልምዓት ኣብ ኩሉ ተሳቲፍና ዓወት ኣምነ ምፅለለ ተስፋ እኔና እርግጠኛታት ኢና ምክንያቱም ትንገብሮ ኣለና ካ ዝኸይዲ ደስ ዝብል ላብ ሓደ ለምፅእ እዩ እቲ ኩነታት ባዕሉ ላብ ሓደ ጠናኪሩ ለምፀና ነገር እዩ እኒ ስለዚ እቲ ካሊእ ተለይ ተቀየምካ ግዛዕ ለይበልካ እንት ለይበልካ ሓድነትካ ላጠናኸርካ ልኡለ ፍቕሪ ክተምሮ እኔካ ፀላእ ኢኻለስ ፍቕሪ ላመርካ ኢኻ ክትስሕቦ ትኽእል እምበይ ችድችድ ላበልካ ገለ ኣይኮነ ስለዚ ትናይና ሓድነትና ለለ ንኸዚ ወይ ንሰለስተ ግዛዕ ዓመት ዝነበረ ዘይኮነ ንኸዚ ንክልተ ሰለስተ መዓልቲ ዘይኮነ ዘንተ ዕለት ጠንኪሩ ሓዊሩ ማለት እዩ ዘንተ ዕለት ብሓደ ክንስጉም ሃምለ ኣለና ኣብ ንስጉም ደሞ በዓል ዓብዪ እምነት እየ ኣነ በቃ ኩሉና ሓድነት ተኮይናስ ጠንካራታት ከም ንኾን እርግጠኛ እየ ማለት እዩ። ብፍላይ ኣብዚ ትግራይ ለባም ምኳና መዘናግዒ ብዝኾነ መልክዑ ኣብቲ ፌስቡክ ይልጠፍ ነይሩ ብመንነቱ ካብ ትግራይ ዝተባረረ ኣንበጣ እዩ ምስናኻ ፎቶ ተታሒዝለ ናይኻ ፎቶ ለጢፎም ሕንቁ ቀንበጣ ሕንቁ ቀንበጣ ሙዚቃ ድረፍለ ሙዚቃ ክፈትለ ኢሉ ለንበጣ ልል ብጣዕሚ በቃ ማለት በቃ ኩሉ ዋላትናየ ይኹን ዋላትና ናየ ምንም እንትን ብዙሕ ይኮነ ማለት ዓቕመ እያ ግን ከባቢ ብላዕሊ ህንደይ ዝሰርሑ ኣባላትና መዓት እኒሄ በቃ እዞም ናይና ኣባላትስ እዚ ዓቐበት ወፂኦም በቃ ላዕሊ ታሕቲ ኢሎም ከባና ብላዕሊ ማለት እዩ ኣብዚ መፂና እኒና ኣጋጣሚ ዕረፍቲ ስለዝነረና ክኾን እዩ ሶም ስራሕ ነርዎም ስለ ክኾኑ ይኽእል እዩ ግን ብጣዕሚ በቃ ብሃርሞናይዜሽን ዝኾነ ድምፂ ልክዕ ካብቲ ተኽሊ ይኹን ካብቲ ዝራእቲ ትላዓል ተለዉ ብጣዕሚ በቃ ዝገርበክ ለካ ድምፂ ፈራሓት እዮም ምናምን ንላዕሊ ወፂኦም ካብኡ ብንፋስ ገይሮም ግዛእ ይኸዱ ምናምን ስለዚስ በቃ እቲ ሕብረትስ ሃምኦም ንሕበር ልልምዓት ከምቶም ኣንበጣታት ልልምዓት ንሕበር ንሕና እሶም ንጥፋእት ይኹኑ ንሕና ግን ልልምዓት ንሕበር የልን ደስ ይብል እዚ ሓፍተይ እውን ደቂ ኣንስተይ ብፍላይ ተሕልፍ እዮም መልእኽቲ ሓደ ልናገሩ ደስ ዝበለኒ ለለስ ኣንበጣ መፅኡ ተባሂሉ ክንደይ ተፈሪሑ ግና ደስ ዝሕጉስ ለለስ ኣይተበላሸይ እኽልናስ ኣይተበላሸይ በቃ ዝሕጉሰና ሓደ ማለት እዩ ትግራይ ማለትስ ብዙ እዩ በቃ ሰብስ እዚ ህዝቢስ ተረባሪቡ ተቢሉስ እኽሊ ዝበሃልስ ዝተበላሸየና የለይ ናስ ደስ ዝብልስ በቃ እሱ እዩ ኣነ ደስ ዝበለኒ በቃ ኣንደኛ ደስ ዝበለኒ እኽልናስ ዘይተበላሸይ ምዃኑ ሕዚስ ትግራዋይስ በቃ ፅኑዕ ምዃኑስ በቃ ብዚስ ክንበሉ ነይዎም ሓደ ሓደ ለኣና ክንደይ እንት ንበሉ ነይዎ ከምዚ ልንጠሚ ነገር ከይመስለኩም ኣለና ኢና ኣጎኖም ኢና እኒኢና እስተ ኣብ ኣላሃለ ክላፍታ ንዓንተወ እውን ክመልሰኩም ዛና ደቂ ኣንስተይ ተታሓሒዙ ኣብ ዳይሬክተርና እውን እታ ምስሊ እውን ክእንግደልና ኮን እዩ ትግራወይ ተደብል ትብል ለእተና እያ ምስሊ ኣላ ቀደም ፍቲ ቃልሲ እውን ዋላፍትና ጥልያን ዋላፍትና ደርጊ ኣደታት ተን ክቃለሳ ንኽእላ ምስቲ ወዲ ተባዕታይ ማዕረ ተቃሊሰን ተን ኣደታት ድማ ኣብና ጥልያን ሕዚ በርበረላ በፅበፃ ዓይኑ ድፍን ኣብና ደርግለ ተቐለዶ እቲ ናስለላ ስራሕቲ እውን ይሰርሓ ነይረን እየን ሕዝለ ማዕረ ምስቲ መንእሰ እየን ልጓያያ ነይረን እሞ እስቲ ጥንካረ ደቂ ኣንስትዮ ብዘጋጣሚ ዚ ከመይ ትገልፅ እዮ ደቂ ኣንስትዮ ኣሕዋትና ተሕልፍ እዮም መልእኽቲ እውን ተሃልዩ ኣነ ቢያንስስ ኣዶ ማለት ስ ኩሉ ከኣልት እያ ክንደይ ኸኢላስ ቢያንስስ ተሓስቦ በቃ 9 ወርሒ ትፀይራትና ወሊዳትና ኳስ ክንደይ ነገርስ ፈተና
ልበዝሐ ጓል እያው እናስ ትርኢት ኣለናስ ኣብዝሃኛ ግዜስ እሶም እዮም ልጓየሉ ኣብዝሃኛ ተርእናዮ በቃ ፅንዓትስ በቃ ሓቦኒ የና ማለት እዩ ኣጓላትስ ሓቦኒ የና እዩ ኣነ ሕዚስ ብቐደማይ ክንድብ ተለናስ ሓቦ ሒዝኒ መጀመርያ ደኽሚኒ ንሓልስ ሓቦ ሒዝኒ ሰብቲ ድይብ ተሎ ኣነ ሓቦ ሒዝኒ ኣነ ስልታ ኮይነ እየ ንደክም ኢለስ ሓቦ ሒዘካ እዩ ደቂ ኣንስትዮ ማለት ሓቦኒ የና እዩ ናስ ኣዶ ማለት ትገልፃ ሳይ ትኽእል እዩ ኣዶ ማለት ኩሉ ነገርናእዩ ሃገር እውን በዶ ድያ ትፅዋዕ ብፍላይ እውን ሕዚ እንታይ እዩ ኣብዚ ናይ ኣስለም በጣ ብዙሓት ታሪክ እውን ተሰሪሑ ክበሃል ይከኣል እዩ ዝተፈላለዩ ብፍላይ ሃይማኖት ተይፈለየ ዕድመ ተይፈለየ ናይ ባዕልቲ ኮነ ታሪክ እዩ ናይ 212 ሓደ ታሪክ ምክንያቱ ንመጀመርያ ግዜ እዩ ከምዚ ዓይነት ነገር ኣብ ትግራይ ዘጋጠመ ስለዚ ነገር እዚእውንብዙሓት ዓመታት እወ ስለዚ ከምዚ ዓይነት ምዃኑ እውን ምክንያቱ ናይቲ ሓድነት ትግራይ ዝንተጠባርቀሉ እዩ ብፍላይ ኩሉ ደራፊ ይኹን ግዙእ ይኹን ግዙእ ይኹን ኩሉ ኣፍቲ መድረክ ዝተርእየሉ እዩ እሞ ከምዚ ዓይነት እውን ብፍላይ ከም ትቐድም ኢልና እውን ናይ ፖሊስ ኦርኬስትራ ብዝተወሰነ መልክዑ እስቲ ታ እዮም ገይሮም ንዝብል ሕፅር ኣቢልና ንርአያ እሞ ድሓር እውን መጠቃለሊ ብኣክነ ሰናበት ማለት እዩ ምስራኤል ዝኸበርኩም ተመልከትና ከመይ ገይሮም ብቲ መሳርሒ ሙዚቃኦም እስለም በጣ ከም ለባረሩ ኢና ተኸታቲልና ተመሊስና ዘለና ብርግፅ ብዙሕ መውጋዕና ደስ መበለና ግን ድማ ምስቲ ዘለና ግዜ ኣየር ኣብ መወዳእታ ትብልዎ ነገር ተሃልዩ ብፍላይ እቲ መንእሰይ ትግራይ ኣብቲ ምምካት እስለም በጣ ጥራሕቲ ይኮነስ ሕዚ እውን ኣብቲ ዓፂድ እውን ንትገባር ተሓገዘ ኢሉ ርከብ ሞ ለለኩም መልእኽቲ ዋላ ኣድናቆት ክኾን ይኽእል እዩ ድሌትኩም ክትገልፁ ትኽእል ይኹን ብዘይ ኣጋጣሚ ንመንእሰይ ትግራይ ንኩሉ ንኩሉና ማለት እዩ ካብ ባዕሊ ጀሚሩማለት እዩ ኣድናቆት እኒ ምክንያቱም በቃ ተሓብኡ ትፅንዓቱ እቲ ዳርጋ 90% ዝኾነ መንእሰይ ትግራይ ሲ ኣብ ሓቦ እዩኒ በቃ ኣብቲ ጅግንነት ምክንያቱም ስራሕ እንትን በቃ ካብ ካሊእ ካብ ባእሲ ወይ ካብ ግዛዕ ነገር ሕማቕ እዩ እምበይ ፅቡቅ ነገር ኣይግኒ በቃ ጠንኪሩ ከምዝሰርሕ በቃ ከምዝሰርሕ ኣለው ዝኸ ሰዓት ከመስግኖ ይደሊ ለቲ መንእሰይ ትግራይ ማለት እዩ ንኩሉ ደስ ለካ ማለት እዩ ሓድነትና ለለ ብኡ ልክዕ ኣጠናኺርና ክንቕፅል ኒአና ዝኾነ ይኹን በቃ ስለ ዝኾነ ይኹን ፖዘቲቭሊ በቃ ዝሓሰብና ናብ ስራሕና ናብ ልምዓት በቃ ማለት ዓባይ ትግራይ ክንርኢ ተኮይንና ሓቢርና ንሰርሕ በቃ ጠንኪርና ክንገብር ከምለለና ተስፋ ይገብር ኩሉ ብእጃሞ በብዓቕሙ ካብ ንእሽተሽ ካዕ ላዕሊ በቃ ንውፈር እዩ በቃ ኣነ ኳ ብዙሕ ተገሊፅ እዩ በቃ ኣየኹም ናይና እየ ክብል ዝደሊ ካልእስ ተገሊፅ እዩ ኣየኹም ናይና ንዕወት ኢና ክብራት ይሃበልና ብጣዕሚ ክብራት ምልከትና ምክታል ሰንበት ምሳና ኢኹም ዘለኹም ስለዚ ምሳና ስለዝኹም ድማ ኣዚና ኢና ካብ ልቢ ነመስግን እሞ በታ ቅድም ኢልኹም ለእትኹምና ኣጋጣሚ ናብ ስቱድዮና ሓደ በጣኣት ከይኮን ተሓቢኡ ኣባርርልና ስለዚ እታ ሙዚቃ ይጀምርዎ ሓንቲ ቪድዮ እውን ኣላትና ድሕሪያ ናባ ክነቕፅል ኸብረ ሃበልና ኸይዱ ጠፍ ኢሎ ተንበጣ
ورتي عاملنا تعمينا نمسك صبو سنبتوني غيركم زحاركم تملكتنا مكتال مدلاو سنبت مسانا اخوم تركو دسل الصانيت جيرنا لينا مس اول دحنا يا خني سمع عندنا تخوني لا يوا قلنا احنا نسمع اي احنا يدنا اهو سلازي حتي فيديو ونزيد لنا يلا مستي نعسلم بطا ممكات اسلم بطا تتحيزو تملكتنا ساكنه نقد تحرق السماء تقرأي نتماما زيت قلق لحلفي سماء تقرأي نلقاما السر كذا كله فتكبن سماء تقرأي نتماما برهان فلتي قلو واجوقي هاقري افوي زيت فلتي كتحالفي تويوي صبوكي خحلم ابي نمبر مرواي حتو هاق القيدو افزن قرو راي ابي زي وحلت زي كبرت قرايا تسفاق الحالي ما كيدق بالسكي ما